ክብራትን ክብራንን እንቋዕ ነብዛንታ ኩዕሶ እግሪ ናብ ጥሩይ ስነ ጥበብ ዝቀየረ ሰብኣይ ብሰላም መጻእኹም ኣብ ነፍሱ ወከፍ ጸወታ ፍሽኽታ ካብ ገጹ ዘይፍለዮ ብተንኰላትን ዘይከኣል ዝመስል ሽቶታትን ንዓለም ዘደንዘዘ እዚ ኩዕሶ እግሪ ጥራይ ኣይኮነን ስሕበት እዩ ተህቦ ጥራይ ኣይኮነን ምትብባዕ እዩ እዚ ዛንታ ሮናልዲንሆ ዳኣሲስ ሞሬራ ሮናልዲንሆ ጎቾ እዩ እንቋዕ ናብ ፌም ላይ ምድሓን መጻእኹም ኣብ ታሪኽ ናይቶም ኣዝዮም መሰቲ ዝኾኑ ሰባት ዓለም ብዕምቆት ንጥሕል ንሎሚ ድማ ቅያዊ ህይወት ናይቲ ኩዕሶ እግሪ ስነ ጥበብ ዝገበረ ሮናልዲንሆ ጎቾ ሒዝናልኩም መጺና ኣለና። ሮናልዲንሆ ብ21 መጋቢት 1980 ኣብ ብራዚል ከተማ ፖርቶ ኣሌግሬ ተወሊዱ። ካብ መጀመርታ ህይወት ቀሊል ኣይነበረን። ኣቦኡ ኣብ ፋብሪካ መራኸብን ከም ሓላዊ ጸጥታን እውን ይሰርሕ ነበረ። ስድርኡ ኣብ ትሑት ኩነታት እዮም ዝነብሩ ነይሮም። ኣብ ውሽጢ እታ ንእሽተይ ገዛ ግን ንኩዕሶ እግሪ ዝቃጸል ፍቕሪ ነበረ። ሮናልዲንሆ ወዲ 8 ዓመት ጥራይ ከሎ ትራጀዲ ኣጋጢምዎ። ኣቦኡ ብሕማም ልቢ ካብዚ ዓለም ብሞት ተፈልዩ። እቲ ንእሽተይ ወዲ እቲ ዝዓበየ ደጋፊኡ ስኢኑ። እዚ ቃንዛዚ ግን ኣብ ክንዲ ዝሰብሮ ቅርጺ ሂብዎ። ንመጻኢኡ ድማ ስድርኡ ንክሕበኑ ይወፍዩ። ዓብዪ ሓው ሮቤርቶ ፕሮፌሽናል ተጻዋታይ ኩዕሶ እግሪ ስለዝነበረ ቀዳማይ መምህር ሮናልዲንሆ ኮይኑ ሮናልዲንሆ ብንእስነቱ እውን እንተኾነ ፍሉይ ነይሩ። ኩዕሶ እግሪ ይጻወት ጥራይ ዘይኮነስ ምስ ኩዕሶ ይስዕስዕ ነይሩ። ኣሰልጠንቱ ከምዚ ኢሎም እዚ ቆልዓ ከምቶም ካልኦት ኣይጻወትን ካብ ካሊእ ፕላኔት ከም ዝመጸ ኮይኑ ይጻወት። ሮናልዲንሆ ኣብ ዕድመ ንእስነቱ ድሮ ኣብ ውድድራት መናእሰያት ፍሉጥ ኮይኑ ነበረ። ኣብ 13 ዓመቱ ጥራይ ኣብ ሓደ ጸወታ 23 ሽቶታት ኣመዝጊቡ። እቲ ዜና ኣብ መላእ ብራዚል ተዘርጊሑ። ሓዱሽ ጂኔስ ተወሊዱ። ናብታ ኣብ ዓዱ እትርከብ ክለብ ግሬሚዮ እትበሃል ናይ መንእሰያት ጋንታ ተጸንቢሩ። ኣብ 1998 ወዲ 18 ዓመት ጥራይ ከሎ ንፈለማ እዋን ፕሮፌሽናል ጸወታ ኣካይዱ። ዘደንጹ ድሪብላቱ ኖሉክ ፓሳቱን ናጻ ቅልዓትን ናብ ስምዒት ቀይርዎ። ኣብ 1999 ንሓደ ካብ ብሉጻት ተኸላኸልቲ ብራዚል ዝኾነ ዱንጋ ናይ ዋንጫ ዓለም ዝዓተረ ሓለቃ ጋንታ ብትሪካቱ ኣጥፊዎ። መላእ ሃገር ድማ ኣቃልቦ ሂቦ። ኣብታ ዓመት እቲኣ ሮናልዲንሆ ንሃገራዊት ጋንታ ብራዚል ወኪሉ ክጻወት ተጸዊዑ። ኣብ ኮፓ ኣሜሪካ ኣንጻር ቬንዙዌላ ዘይርሳዕ ሽቶ መዝጊቡ። ኩዕሶ ተቆጻጺሩ። እንተኸላኸልቲ ድሪብል ብምግባር ሓሊፉ። ብብልሓት ድማ ውድድሩ ዛዚሙ። እቲ ወሃቢ ርእይቶ ኮሜንታተር ድማ ከምዚ ኢሉ ጨደረ ኦልሃ ኦኬ ኤልፌዝ ኪ ጎላሶ ትርጉሙ እንታይ ከም ዝገብረ ረኣዩ ከመይ ዝበለ ጎል እዩ ማለት እዩ። ዓለም ምስቲ ሓድሽ ብራዚላዊ ሰሓቢ ተራኺባ። ኣብ 2001 ሮናልዲንሆ ናብ ፈረንሳያዊት ክለብ ፓሪስ ሴን ጀርመን PSG ተሰጋጊሩ። ኣብ መጀመርታ ቀሊል ኣይነበረን። ምስ ኣውሮፓ ክላመድን ነቐፌታ ክገጥሞን ንቦቱ ክቃለስን ነይርዎ። ነዊሕ ከይጸንሐ ግን ደገፍቲ እዚ ተራ ተጻዋታይ ከም ዘይኾነ ተገንዚቦም። ንምማን ዘጸግሙ ሽቶታት ኣመዝጊቡ። እንተኸላኸልቲ ከም ናይ ልምምድ ኮን ድሪብል ብምግባር ኮኸብ PSG ኮይኑ PSG ግን ንኽእለቱ ኣዝያ ንእሽተይ እያ ነይራ። ግዙፋት ኩዕሶ እግሪ ይሃድንዎ ነበሩ። ነዊሕ ከይጸንሐ ድማ ዕድሉ ናብ ስፔን ወሰዶ። ኣብ 2003 FC ባርሴሎና ንሮናልዲንሆ ኣፈሪማቶ። ኣብቲ እዋን ባርሳ ትቃለስ ነበረት። ክብርን ዓርሰምነትን ትስእን ነይራ። እቲ ፍሽኽታ ዝመልኦ ብራዚላዊ ግን ነታ ፍልጥቲ ማልያ ብሉግራና ምስ ተኸደነ ኩሉ ተቐይሩ። ኣብ ናይ መጀመርታ ጸወቱ ኣንጻር ሲቪያ ዘደንቕ ሽቶ ብምዝጋብ ነቲ ስታድየም ኣነቓቕሖ። ካብታ ህሞት እቲኣ ባርሴሎና ዳግማይ ተወሊዳ። ቅዲ ሮናልዲንሆ ውፅኢታዊ እዩ ነይሩ። እቲ ኢላስቲኮ፣ እቲ ኖሉክ ፓስ፣ እቲ ጆጋ ቦኒታ፣ ባይስክል ኪክ፣ እተን ከም ስሕበት ጥወያ ናጻ ቅልዓት ህዝቢ ናብ ስታድየማት ዝመጽእ ናይ ሮናልዲንሆ ፍሽኽታ ድሪብልን ሳዕስዒትን ንምርኣይ እዩ። ኣብ 2004-2005 ሮናልዲንሆ
ድሕሪ ተኸታቲሉ ሙሉእ ዝተጻወተ ዓለም ፊፋ ሽልማት ተዓዊቱ ኣብ ዓለም እቲ ዘየኸራኽር ዝበለጸ እዩ ነይሩ። ሓደ ካብቲ ታሪኻዊ ህሞታት ሮናልዲንሆ ኣብ 2005 ኣብቲ ዝዓበየ ንሕንሕ ስፔን ባርሴሎና ኣንጻር ሪያል ማድሪድ ኣብ ሳንቲያጎ ቤርናቡ እዩ ነይሩ። ሽዑ ምሸት ሮናልዲንሆ እንተኸላኸልቲ ማድሪድ ኣጥፊዎም ንራሞስ ጉቲ ወላውን ነቲ ዓብዪ ሮቤርቶ ካርሎስ ከም ዘይነበሩ ገይሩ ድሪብል ሓሊፍዎም። ክልተ ትንፋስ ዝህባ ሽቶታት ተመዝጊቡ ድሓርካ ሳሕቲ ዝረአ ነገር ኣጋጢሙ። ደገፍቲ ሪያል ማድሪድ ደው ኢሎም ጣቕዒት ኣጣቂዖምሉ እወ ደገፍቲ ጸላኢ ኣጣቂዖምሉ። እዚ ድማ ዕቤት ምክብባር እዩ ነይሩ። ኣብ ትሕቲ መሪሕነት ሮናልዲንሆ ባርሴሎና መሊሳ ተላዒላ ዋንጫ ላሊጋ 2005-2006 ሮናልዲንሆ ሃንዳሲ ዓወት ባርሳ ዝነበረሉ ቻምፒየንስ ሊግ 2006 ፍሽኽትኡ ንመንእሰያት ተውህቦታት ባርሴሎና ኣነቓቂሑ። ብፍላይ ድማ ሓደ ሱቕ ዝበለ መንእሰይ ካብ ኣርጀንቲና ሊዮኔል ሜሲ። ሮናልዲንሆ ንሜሲ ኣብ ትሕቲ ክንፉ ብምሓዝ ሽግ ናብቲ መጻኢ ታሪኽ ኣመሓላሊፉ። እቲ ዝዓበየ ክብሪ ሮናልዲንሆ ግን ምስ ብራዚል እዩ መጺኡ። ኣብ 2002 ኣብ ጎኒ ሮናልዶን ሪቫልዶን ኮይኑ ታሪኻዊት ስሪ ኣርስ ኣጣይሹ። ኣብ ርብዒ ፍጻመ ኣንጻር እንግሊዝ ሮናልዲንሆ ኣብ ታሪኽ ካብ ዘለዎ ኣዝየን ዝሰንብዳ ሽቶታት ካብ 40 ያርድ እናጸቕላዕ መዝጊቡ። ብራዚል ኣብ 2002 ዋንጫ ዓለም ክትዕወት ከላ ሮናልዲንሆ ድማ ዓለማዊ ምልክት ኮይኑ ዓወት ግን ግዶታት ሒዙ ይመጽኡ። ኣብ 2007 ቅዲ ሮናልዲንሆ ክጎድል ጀሚሩ። መስበርቲ ምሸት ዝግበር ድግሳትን ዲስፕሊን ዘይምህላውን ንጸወትኡ ጸሊዎ። ባርሴሎና ናብ ከም በዓል ሜሲ ዝኣመሰሉ ሓደሽቲ ኮኸባት ኣተኲራ። ሮናልዲንሆ ኣብ 2008 ካብ ሜዳ ወፂኡ ወርቃዊ ዘመን ኣዛዚሙ። ሮናልዲንሆ ናብ ኤስ ሚላን ተጸንቢሩ። ሕዚ እውን ብሉፅ ሞታት ኣፍርዩ። ሽቶታት ምምዝጋብ ኣሲስ ምግባርን ምዝንጋዕን ቀጸለ። ድሕሪ ደጊም ግን ከም ዕድመ ንእስነቱ ደው ዘይብል ሓይሊ ኣይነበረን። ድሒሩ ናብ ብራዚል ተመሊሱ ምስ ፍላሜንጎን ኣትሌቲኮ ሚነሮን ብምጽዋት ኣብ 2013 ኮፓ ሊበርታዶርስ ብምዕዋት ገና ስሕበት ከም ዘለዎ ኣረጋጊጹ። ሮናልዲንሆ ኣብ 2018 ጫምኡ ሰቒሉ። ታሪኹ ግን ዘለኣለማዊ እዩ። ዋንጫ ጥራይ ኣይኮነን ተዓዊቱ፣ እንተኸላኸልቲ ሓሊፉ፣ ድሪብል ጥራይ ገበረን። ንዓለም ሓጎስ ይብዋ። ወሃብቲ ርእይቶ ተጻወትን ደገፍትን ኩሎም ይሰማምዑ። ካሊእ ሮናልዲንሆ ፈጺሙ ኣይኽእልን እዩ። ንሚልዮናት ቆልዑ ክሓልሙ ብፈጠራ ክጻወቱን ነቲ ጸወታ ክፈትውን ኣነቓቂሕዎም። ጉዕዞ ሮናልዲንሆ ሓያል ትምህርቲ ይምህረና። ድሕሪ ትራጀዲ እውን ፍሽኽ እናበልካ ክትትስእ ትኽእል ኢኻ። ዓወት ምዕዋት ጥራይ ኣይኮነን፣ ንኻልኦት ምልዓል እዩ። ብጸቕጢ ጥራይ ዘይኮነስ ብኒሕ ተጻወት። እቲ ዝዓበየ ድማ ቃልስታት ብዘይገድስ ሓጎስካ ፈጺምካ ይትስኣን። ምኽንያቱ ኣብ መወዳእታ ህይወት ልክዕ ከም ኩዕሶ እግሪ ብሓጎስ ክትጻወታ ከለኻ ዝያዳ ትጽብቕ። ሮናልዲንሆ ጎቾ እቲ ካብ ፖርቶ ኣሌግሬ ዝመጸ ወዲ ኩዕሶ ኣብ እግሩን ፍሽኽታ ኣብ ገጹን ሒዙ ንዓለም ዝሰዓረ። ጥሮታ ወፂኡ ክኸውን ይኽእል እዩ፣ ግን ነፍሲ ወከፍ ምውጥዋጥ፣ ነፍሲ ወከፍ ትሪክን ነፍሲ ወከፍ ህሞት ስሕበትን ንዘለዓለም ይነብር። እዚ ዛንታ ናይ ሓደ ሓቀኛ ሌጀንድ እዩ ነይሩ። ተውህቦ ጸወታታት ክዓውት ከም ዝኽእል፣ ሓጎስ ግን ልቢ ከም ዝስዕር ዘዘኻኽር። በዚ ንምእማን ዘጸግም ዛንታ ተነቓቂዕኹም ትኾንኩም ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ፣ ሼር ከምኡ እውን ሰብስክራይብ ብምግባር ቤተሰብ ይኹኑ።